بحد أملاخ بآب بولد بمنفس قدوسم بقدست سلاسي إن أمنكن إن تمحصنكن أب قدمزا أدي زخونت بيت كريستيان سيطان أخحدكا اللخو نساون نايزل عالمي صقعين مسكرين زخونت مريم إيا او ጎይታ ነመስግነካለና ነኽብረካለና ኦ ጎይታ ንባረኸካን ንእመነካን አሎና ኦ ጎይታ ንልምነካን ንማልደካን አሎና ኦ ጎይታ ንግዛአካን ንቅዱስ ስምካውን ነገልግላሎና ኦ ጎይታ ኩሉ ብርኪ ዝሰግደልካ ንሰግደልካ አሎና ኩሉ ልሳንውን ዓኻ ይግዛ አምላኻ ማለኽቲ ጎይታ ጎይቶትን ንጉስ ነገስታትን ንስኻ ኢኻ ንኹሉ ስጋን ንኹሉ ነፍስን ፈጣሪ ንስኻ ኢኻ ቅዱስ ወድኻ ንስኻትኩምሲ ክትጽልዩ ከለኹም ከም ዝበሉ ኢሉ ከም ዝመሃረና ንጽዋዓካ ኣለና